ዜማ ሰመረ፣ ሰመረ። ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ። ሕራይ ክቡራት ተኸታተልቲ ሲኔማ ሰመረ፣ ንኣሰልጣኒ መድሃኔ ተኽለማርያም፣ ብቐረባ ዝፈልጦን ምስኡ ድማ ኣብ ትሕቲኡ ኮይኑ፣ ምስ ዘስርሖ ዘሎን፣ ገዲም፣ ተቐዳዳማይ ብሽግለታን ኣሰልጣኒ፣ ጋንታ፣ ሰምበልን ዘሎ ዮናስ ዘካርያስ፣ ብዛዕባ መድሃኔ ገለ ሓበሬታታት ክህበና ተወኪስናዮ ኣሎና። እስኪ ናብ ዮናስ ከብለኩም። ዮናስ፣ ዕድመና ኣኽቢርካ ብምምጻእኻ ብስም ተኸታተልቲ ሲኔማ ሰመረ የመስግነካ። እስኪ ንመድሃኔ፣ ካብ መዓስ ኢኻ ትፈልጦ ዮናስ? ብመጀመርያ፣ thank you ስለቲ ዕድመኹም፣ ስፔሻሊ ኸኣ ኣብቲ፣ ውልዶ ኣሰልጣኒ፣ ከምዚ ዓይነት ፎካስ ጌርኩም ምስራሕኩም ከኣ ናይ ብሓቂ ከመስግነኩም ደሊ። በዚ ኸኣ ኣጋጣሚ ኸኣ ንኹሉ ተኸታታሊ ናይ ሲኔማ ሰመረ፣ ዝኾነ ተዓዛባይ በዚ ኣጋጣሚ ሻሎም ክብሎ ይደሊ፣ ሰላም ክብሎ ይደሊ፣ እንቋዕ ገጽ ንገጽ ኣራኸበና ክብሎ ይደሊ። ብዝተረፈ ናብቲ ሕቶኻ ክምለስ፣ መድሃኔ፣ ናይ ብሓቂ ራእይ ዘለዎ ናይ ለውጢ፣ ሰብ፣ ናይ ለውጢ ኣሰልጣኒ ኢለ፣ ዝኣምነሉ ሰብ እየ ኣነ። ከምኡ ስለ ዝኾነ እየ ኸኣ ንመድሃኔ ጽቡቕ ገይረ ክዓቢ፣ ጽቡቕ ክሕብሕብ፣ ብዙሕ ነገር ክፈልጥ፣ ዘመናዊ ኣሰልጣኒ ኮይኑ ክሰርሕ። ምኽንያቱ፣ ሃገር እንድሕር ዘይተተኻኽኣ ኮይና ወይ ነገራት እንድሕር ዘይተኻኽኡ ኮይኖም ኣብ ሓደ ስራሕ ኣለኹ ኢልካ ክትሓስብ የብልካን፣ ኣይከኣልን እዩ ድማ። ስለዚ እተን ኣነ ዝፈልጠን ንእሽተይ እንድሕር ንመድሃኔ ኣፍሊጠዮ፣ መድሃኔ ኸኣ ነቶም ድሕሪኡ ዝመጹ ካብቲ ኣነ ዝፈልጦ ሰለስተ ኣርባዕተ ዕጽፊ ዝያዳ ከይዱ ክሰርሕ እዩ ዝብል እምንቶታት ኣለኒ። ምኽንያቱ፣ መድሃኔ ስማርት እዩ፣ ብጣዕሚ፣ ምንባብ ዝፈቱ እዩ። ድማ ናይ ሃይ ስኩል መምህር ስለ ዝኾነ ኸኣ ብዙሕ ነገር፣ እቲ ቅዲ ኣተሓሕዝኡ፣ ቅዲ ኣካይድኡ ናይ ብሓቂ ዘሐጉሰካ ሰብ እዩ። ሕጂ ክብገስ ከሎ ምስ ረኣኻዮ ነገራት ጽባሕ ንግሆ ኣብ መጻኢ፣ ከምዚ ዓይነት ለውጢ ከምጽእ እዩ፣ ኢልካ ትሓስብ። ሕጂ ብሃገር ደረጃ፣ ምኽንያቱ፣ ውልዶ ተጻወትቲ የምህር እዩ። ሕጂ እታ እሱ ዘዕበያ ቲም ንዓይ ከም ፊደር ኮይና ተካኢት ጋንታ፣ ተካእቲ ተቐዳደምቲ ኮይኖም ኣለዉ እቶም ተጻወትቲ። ስለዚ ካብኡ ኣዝየ እየ ብዙሕ ዝመሃር። ይምህሮ ጥራሕ ዘይኮንኩስ ይመሃር እየ። ስለዚ እንዳተወራረስና፣ እንዳተፋለጥና፣ እንዳተናበብና ኢና ንኸይድ። ስለዚ፣ ምስ መድሃኔ ምስራሕ ማለት መኽሰብ እዩ እምበር፣ ክሳራ ኣይኮነን። ስለዚ ንመድሃኔ ምህናጽ ዘይኮነስ ነብስኻ እውን ትህነጸሉ፣ ኣካይዳን መገድን ስለ ዝኾነ ምስኡ ምስራሕ ኣነ ብጣዕሚ ደስ ኢሉኒ እየ ዘስርሖ። ዋላ ኣሲስታንት ተሓጋጋዚ ኮች ኮይኑ ዝሰርሕ ተሎ ማዕረ ማዕረይ፣ ስልጣን ኣለዎ፣ ማዕረ ማዕረይ ናይ ምውሳን፣ ስራሕ ኣለዎ። ምኽንያቱ ይኣምኖ እየ፣ ኣብ ስርሑ ብዙሕ እየ ዝኣምኖ፣ ብጣዕሚ እየ ዝፈትዎ፣ የኽብሮ እየ፣ ከም ንእሽተይ ሓወይ ብጣዕሚ እየ ዝፈትዎ ዘኽብሮ። እወ፣ ከምዚ ዋላ ኣቐዲሙ ክገልጸልና ዝጸንሐ፣ ንኣሽቱ መንእሰያት፣ ኣብ ምኹስኳስ፣ ኣብ ምፍራይ ናይ ብሓቂ ብውልቁ ብዙሕ ጻዕሪ ዝገብር፣ ብፍላይ ካብ ዞባታት ዝመጹ፣ ኣብ ገዝኡ የሕድሮም፣ ኣብ ገዝኡ ዝተፈላለየ ቀረባት ይገብረሎም። ኣብ ግዜ፣ ትሬኒንግ ወይ ስልጠና እውን ክሳብ፣ ዞባታት ምስኦም እናኸደ ናይ ብሓቂ ብቐረባ እዩ ዝከታተሎም። እዚ ኸኣ ኣጆኻ ዝበሎ፣ ክህሉ ይኽእል፣ ግን ቀንዲ ካብ ናቱ ዝብገስ እዩ። እስኪ ነዚ ኣመልኪትካ፣ እንታይ ትብለና ብዛዕባ መድሃኔ? ሕጂ፣ ከምቲ ኩልና ንፈልጦ፣ ንመድሃኔ ካብ ገዝኡ ኳሕኲሑ ዘውፅኦ ሰብ የለን። እቲ ናቱ ድሌት፣ እቲ ናቱ ስምዒት እዩ፣ ኣብቲ ደረጃ ኣምፂእዎ። ሕጂ፣ ነገራት፣ ንኣብነት ህዝቢ ኤርትራ 5 ሚልዮን እንድሕር ንብል ኣለና ኮይናስ፣ 5 ሚልዮን ሰብ እንታይ ዝንባለ ኣለዎ ኣይትፈልጦን ኢኻ። ዋላ ጎረቤትካ መተዓብይትኻ ከማን ውሽጣዊ ዝንባሌኡ ኣይትፈልጦን ኢኻ፣ ባዕሉ ዘንጸባርቖ ነገራት እዩ። ስለዚ መድሃኔ፣ ባዕሉ ተሰሪሑ መጺኡ። ከምቲ ማንም ፍቕሪ ስፖርት ዘለዎ ፍቕሪ ቅድድም ብሽክለታ ሓዲራቶ ተቐዳዳማይ ኮይኑ፣ ካብ ተቐዳዳማይ ከኣ፣ ምስቲ ዝነበሮ ናይ ትምህርቲ ምዕባለ ከኣ ኣብቲ ዝለዓለ ደረጃ ስለ ዝበጽሐ፣ ነቲ ትምህርቲ ገዲፉ ከኣ፣ ነቲ ስራሕ ገዲፉ ከኣ ናብቲ ሞያ ምምህርና ኣትዩ ማለት እዩ። እዚ ከሎ ግን እቲ ውሽጣዊ ስምዒት ስለ ዝጸንሐ፣ ከይገንፈለ ኣይተርፍን እዩ ኩሉ ግዜ። ጸባስ ትስኽትቶ እሞ ምስ ገንፈለ ኢኻ ምፍላጥ ትፈልጦ። ስለዚ መድሃኔ ከኣ ከምኡ እዩ። ገንፊሉ እዩ ወፂኡ። ሕጂ ንሕናስ ኣብቲ ምግንፋሉ ኢና ንፈልጦ እምበር ኣብ ታሕቲ መድሃኔ መኒስ ኣይንፈልጦን ኢና። ሕጂ ግን ብስርሑ ግን እንዳተሃንፀ፣ እንዳተሃንፀ፣ እንዳተሃንፀ ምስ መፀ ግን ዋ ሽዑ ከይፈተኻ፣ ተኣሽሙ ትገብር። ፎሎው ትገብሮ ማለት እዩ። ትኽተሎ፣ ናይ ብሓቂ ኢኻ ትኽተሎ። ምስ ተኸተልካዮ ኻ ሽዑ እቲ ተኣሽሙ ትፈልጥ። ስለዚ እቲ ኣባጋግስኡ ካብኡ ባዕሉ፣ ካብኡ ካብ ነብሱ ዝነቐለ ነገራት እዩ። ሕጂ ንሕና ኣነ ንመድሃኔ ሲ ተፃወቲ ንኣሽቱ ከፍሪ ምስ ጀመረ፣ ደቂ ኣንስትዮ ከፍሪ ምስ ጀመረ፣ እሞ ንፉዓት መንቋሕቋሕታ ዘለዎም ተፃወቲ ከፍሪ ምስ ጀመረ፣ ሽዑ እዩ ምስ ድሓር፣ እወ፣ ድሓር ይሓተካ እዩ፣ ብዙሕ እዩ ድሓትት። እዚኣ ከምዚኣ ከመይ ክንከውን፣ እዛ መደብ ትሬኒንግ ከምዚኣ ክትከውን ከመይ እያ፣ ረእየለይ ገለ ክብለካ ከሎ፣ ሕጂ፣ ነፃ ኮንካ ከዓ እስኻ ትሕግዞ። ሕጂ እቲ ናቱ ድሌታት ምስ ረኣኻ ሽዑ ምስኡ ክትሰርሕ ትግደድ ማለት እዩ። ስለዚ እቲ ውሽጣዊ መበገሲኡ ናቱ ኣሎ። ስለዚ በዚ ኣጋጣሚ እስኪ፣ ንተዓዘብቲ ሲኔማ ሰመረ፣ ኣብ ኣተኪሮም እንታይ ክገብሩሎም፣ እንታይ ምኽሪ ትህቦም? እወ፣ መድሃኔ ነዊሕ ዓመት ብዘይ ጋንታ፣ ብግሉ ኣብ ገዝኡ እንዳደቀሰ ባዕሉ እንዳመገበ፣ ብዙሓት ተፃወቲ ኣፍሪ፣ ናይ ብሓቂ ብዙሓት ተፃወቲ ኣፍሪ ስለ ዘለዎ ይኹን ስምዒት ስለ ዘለዎ ጥራሕ። ስምዒት እንድሕር ኣለካ፣ ደይትገብሮ ነገራት የብልካን። ምኽንያቱ፣ ኩሉ ግዜ ሰብ፣ ንሰልዲ ይኮነ ዝነብር፣ ንሆቢ እዩ ዝነብር። ሰልዲ ሊካ ከማን እንድሕር ሆቢ ኣለካ፣ ብምሉእ ካብ ሰልድኻ ናብኡ ኢኻ ተጥፎ። ናይ ንግዲ እንድሕር ኮይኑ እቲ ናትካ ዝምባለ፣ ነቲ ንግዲ ፎሎው ክትገብር ኢልካ እምበር ነቲ ሰልዲ ክትእክብ ኣይኮንካን ትጎይ። ሰልዲ ሞት ዝኣከብካ ኣኸይሉ ስጋዕቲ ሞት ከብላዕካ ክእል እዩ። ግን እቲ ዝምባለ ናይቲ ስራሕ እዩ ዘኸይደካ። መድሃኔ ከዓ ነዚ ስፖርት እዚ ስለ ዘፍቆረ እዩ ስጋዕ መጨረሻ፣ ፅዒሩሉ ካብ ጅቡኡ እንዳውፀ እንዳፍሰሰ ኣብ ትሬን ምስኦም እንዳኸደ መንደፈራ እንድሕር ከይዶም ቀዳደሙ ኣለዉ፣ ብሽክለታ ገይሩ መንደፈራ ከይዶም። ደቂ ኣምሓራ እንድሕር ከዱ ኣለዉ፣ ፃወት ኣለዉ፣ ደቂ ኣምሓራ ይኸይድ ኣብኡ። ስለዚ ሕጂ እዚ ፍቕሪ እዩ፣ ካብ ምሕር ፍቕሪ፣ ካብ ጅቡኡ ኣብ ገዝኡ እናደቀሰ እዚ ኩሉ ክገብር ዝፀንሐ፣ ፍቕሪ ናይቲ ስፖርት ስለ ዘለዎ እዩ። ውዒሉ ሓዲሩ እቲ ፍቕሪ ከዓ ሃገራውያን ተፃወትቲ የፍሪ ማለት እዩ። ከም በዓል ወዲ ዓላ ዝበሃሉ ተፃወትቲ ኣለውና። ኣዝዮም እዞም ሕጂ ንኣሽቱ ተፃወትቲ ዓቢ መንቋሕቋሕታ ዘለዎም ተፃወትቲ ዝበዝሑ ብመድሃኔ ዝሓለፉ እዮም ማለት እዩ። ስለዚ መድሃኔ ነዚ ሃገር እዚኣ ዝገበራ፣ ቀሊል ነገር ኣይኮነን። ስለዚ ከምቲ ኩሉ ንብሎ፣ ከምቲ ኩሉ ንፈልጦ፣ ፅቡቕ ኣበሃህላ ኣሎ። እቲ ሓደ ዝተለሞ ዝዘርኦ፣ ዝዓፀዶስ እቲ ሓደ ይዘርኦ፣ እቲ ሓደ ዝዘርኦ ከዓ እቲ ሓደ ዓፅዶ፣ እቲ ሓደ ዝዓፀዶ ከዓ እቲ ሓደ የእክቦ የኺዶ፣ እቲ ሓደ ከዓ ኣብ ቆፉ ይእትዎ። ሕጂ ሸር ኮንካ ነቲ እኽሊ ስጋዕ ኣብ ምዕቃብ ገዛ ኣብፂሕካዮ ማለት ኢኻ። ድሓረሶ ካሊእ እዩ፣ ድዓፀዶ ካሊእ እዩ፣ ደኸዶ ካሊእ እዩ፣ ደእተዎ ከዓ ካሊእ እዩ። ስለዚ ኣብ ስፖርት ከዓ ከምኡ እዩ። እቲ ኣቐዲሙ ዝሰርሐ እሱ ነቲ ሓደ ይረክቦ፣ እቲ ሓደ ነቲ ሓደ ይረክቦ፣ እቲ ሓደ ከዓ ሽዑ ኣብ መዓላ የብፅሖ። ስለዚ በዓል መድሃኔ ከዓ ምስ ረኺቦሞ ዘለዉ ዕድል፣ ምስቲ ዝኸድዎ ዘለዉ፣ ምስቲ ኩሉ ባክግራውንድ ፍቕሪ ናብቲ ስፖርት ዘለዎ፣ ነዚ ሽቶ እዚ ኣብቲ ዝለዓለ ደረጃ ከብፅሖ እዩ ዝብል እሙንቶ ኣለኒ። ከምቲ ናይ ዝሓረስታይ ዝነበርኳ ስጋዕ ኣብቲ ቆፎ ናይ ምእካብ። ስለዚ ብዙሕ ተስፋታት ኣለና ኣነ ካብ መድሃኔ። ሕራይ እምበኣር፣ ገዲምን ኮኸብን ተቐዳዳማይ ብሽክለታ ዮናስ ዘካርያስ፣ ከምኡ ድማ ኣሰልጣኒ ክለብ ሰምበል፣ ኣብዚ ተረኺብካ ንመድሃኔ፣ ናይ ምትብባዕ ቃላት ምሃብካ ብስም ተኸታተልቲ ሲኔማ ሰመረ የመስግነካ። ንዓኻ ድማ ኣብ ስራሕካ ዓወትን ኣሳልጦን፣ እቲ ትሰርሖ ዘለኻ ድማ ውፅኢት ክትርእየሉ፣ እምነ። ይቐኒየለይ። ኣሜን። ቴንክ ዩ። ይቐኒየለይ። ኣነ እውን በዚ ኣጋጣሚ ብጣዕሚ እየ ዘመስግነኩም። ሕራይ ክቡራት ተኸታተልቲ ሲኔማ ሰመረ፣ ንኣሰልጣኒ መድሃኔ ተኽለማርያም ኣመልኪትና ዝገበርናዮ ዕላል፣ ነዚ ይመስል። በዚ ኣጋጣሚ፣ ኣብ ስቱድዮና ተረኺቡ፣ ናይ ደገፍ ቃሉ ዝሃበ፣ ገዲምን ኮኸብን ተቐዳዳማይ ዮናስ ዘካርያስ፣ ከምኡ ድማ ኣሰልጣኒ ጋንታ ሰምበል ብስምኩም፣ የመስግኖ። ከምኡ ድማ እዞም ተቐዳደምቲ መፂኦም፣ ሓበሬታኦም ምሃቦም ብዛዕባ መድሃኔ ደጊመ የመስግኖም። ንመድሃኔ ድማ፣ ሼር፣ ላይክ፣ ሳብስክራይብ፣ ኮመንት ብምግባር፣ ብምድዋል፣ ከተተባብዕዎን ኣጆኻ ክትብልዎን፣ ናይ መወዳእታ ልበዋና እዩ። ስለ ምክትታልኩም ብክብሪ ነመስግን። የቐኒየልና። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደደበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀለ፣ ልዑል እዩ ዓቕማ። ሓንቲ ፊልም።